بسم الله الرحمن الرحيم. الحمد لله رب العالمين. وصلى الله وسلم على سيدنا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ትሕዝቶ ናይ ኣስተምህሮና ኣገዳሲ ኣስተምህሮ ዝብል፣ ብሓቂ ኣገዳሲ ዝኾነ ኣብ ህይወት ኣስላማይ ኣብዛ ኣዱንያ እዚኣ እንዳተጓዓዘ ከሎ ክሳብ ጀና ድበጽሕ እንታይ ዓይነት ኣካይዳ፣ በየናይ ሚዛን ክኸይድ ኣለዎ ዝብል ንነዊሕ ግዜ ኣብዚ ጉዳይ እዚ ኣተኲርና ንዛረበሉ ዘለና ምስ ክቡር ሓውና ሸኽ ኑር ሕሴን እዩ። ሎሚ እውን እንሻኣላህ ኣብኡ ክንቅጽል ኢና። ብመጀመርያ እንቋዕ ደሓን መጻኹም ሸኽ ኑር ሕሴን። وعليكم السلام ورحمة الله وبركاته. እንኳዕ ደሓን ጸናሕኩም والمشاهدين وبارك الله فيك وجزاك الله خير. وإياك، بارك الله فيك. ሸኽ ኑር ሕሴን፣ ኣልሓምዱሊላህ ረቢ ወፊቑና ማለት እዩ። እቲ ኩላ ግዜ እቶም ኣኢማናትና ረቢ ይሕፈዞም፣ ኣብ መሳጊድና ኣብ ኹጥባ ናቶም ደዘኻኽሩና፣ እቲ ናይ ጀናን እቲ ናይ ጀሃነምን ተቕወላህ ፍርሒ ረቢ ክገብር ከም ዘለዎ፣ ረቢ ዕምሮም የንውሓዮ፣ ረቢ እቲ ዘለዎም ዕልሚ ረቢ ይወፍቆም። እንታይ እዩ፣ ከመይ ኢሉ ሓደ ሰብ ናብታ ጀና መንገዲ ኣቱ ይሕዝ፣ ካብታ ናይ ጀሃነም ከ ከመይ ገይሩ ይኽልከል? እዚ እዩ ኩላ ግዜ ጉዕዘና ማለት እዩ። ወሊዛሊክ ትዝክር ኢኻ፣ ኣቡ ሁረይራ፣ ሓደ ካብቶም ሰሓባ መጺኡስ ንረሱል ዓለይሂ ሰላቱ ወሰላም ኣላሁ ኣክበር ምስ በልኩም ስኒ ቀስ ኢልኩም ትብልዋ ኣላ፣ በስ እንታይ ምዃና ግን ኣይፈልጣን እየ እታ ተምተማ ኢልዎም። እስኻ ኸ እንታይ ዲኻ ትብል ኢሎሞ ነቢ ዓለይሂ ሰላቱ ወሰላም። ወላሂ ኣንዳኒ ያ ረብ ጀና ሓተካ ኣለኹ፣ ጀሃነም ድማኒ ካብታ ጀሃነም ኣዕቁበኒ እየ ዝብል ኢሎሞ ነቢ ዓለይሂ ሰላቱ ወሰላም። ሓውላሃ ንደንድን ደይ ንሕና ስኒ ኣብኡ ናብቲ ናይ ጀናን ኣብታ ናይ ጀሃነምን ካብታ ጀሃነም ኣርሕቐና ናብታ ጀና እትወና ንሳ እታ ናትና እውን ዝበልዎ። ሕጂ ነታ መንገዲ ናይ ጀናን ናይ ጀሃነምን መእተዊት፣ እቲ መንገዲ ከነቕንዕ ከም ዘለና፣ ጽቡቕ ክንሕዝ ከም ዘለና ተባሂሉ እቲ በይነል ኸውፍ ወረጃእ ኣብኡ ኢና ንዛረብ ዘለና እሞ መጀመርያ ሙቀዲማ ክትገብረልና። الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا الله سبحانه وتعالى ብዙሕ ኣሎ ሓዲስ ከይተረፈ ናይ ረሱል ሰለላሁ ዐለይሂ ወሰለም። ኩሉ ኣወል ኣብ ቁርኣን ድሕር ርኢናዮ ጀና ክዝከር ከሎ ናር ኣላ፣ ናር ክዝከር ብድሕሪኣ ሓታ እንታይ ከይከውን ሓደ ሰብ ጀና ጥራይ ደሎ ከይመስሎ ወይ ከዓ ናይ ናር ናር ጥራይ ደሎ ከይመስሎ። በል ብልዓክስ ሓዲስ ረሱል ሰለላሁ ዐለይሂ ወሰለም እንታይ ኢሎምና? حفت الجنة بالمكاره وحفت النار بالشهوات። እታ ጀና ምንታይ እያ ተኸቢባ ደላ? ያዕኒ እቲ መጋረጃ ናታ ናብኣ ንክትኣቱሲ በቲ ነብስኻ ትጸልኦ። ትጸልኦ ንነብስኻ ዝኸብዳ ነገራት እዩ። ስብሓንላህ። ክብድብድብድ ብለካ። ንዑ እንዳበናጠስካ ንዑ እንዳበናጠስካ ኢኻ እታ ጀና ትኣትዋ። ስብሓንላህ። ከም መካርህ ክበሃል ከሎ ከም ውዱ ኣብ እወ፣ ኣነሲ ሕጂ ዝኾነ ነገር ክቡር ነገር ንክትረክብሲ ክንደይ ጽዒርካ ኢኻ ትረክብ። ያ ሰላም። ሕጂ ኸኣ ألا سلعة الله غالية። ካብ ናይ ጀና ናይ ረቢሲ ዘብል የለን፣ ዝኸብር ነገር የለን። ሕጂ ባካ ድሕር ርኢኻያ ወላ ካብ ሱብሒ ተሲእካ ቁሪ ከሎ ካብቲ ጥዑም ድቃስካ ወላ ደኺምካ ኔርካ ወላ ደንጒኻ ደቂስካ ከይትሓልፈካ እዚኣ ኢልካ ነዚ ኩሉ በጣጢስካ ውዱእ ዝሑል ከሎ ምስቲ ተኣሽሙኻ ውዱእ ጌርካ እዚ ኩሉ ሕጂ መካሪ እዩ። ነብሲ ትፈትዎን እያ። ላኪን ድሕር ዝጽበየካ ዘሎ እዚ እንታይ እዩ ጻማ ናቱ ፈሊጥካ ረቢ የቕለልካ እዩ። ያኺ ንረቢ ክሕጉስሲ ወላ ዝኾነ ሕጂ እንታይ እዩ በይንና በይነቶም ሰለፍ ዝነበረ። ሕጂ ሓደ ሰብሲ ይበሃል ካብ መገዲ እንዳመጸ ስንቁ ተወዲኡ ሰሓቢ ጀሊል ስንቁ ተወዲኡ፣ ተኣሽሙ ማይ ጸሚኡ ሕጂ ብክንደይ ሓይሊ ብገዝኡ ምስ በጽሐ الماء والطعام ኢልዋ ሰበይቱ። ሕጂ ما عندنا غير الماء ኣብ ገዝኡ ብጀካ ማይ የብልናን ኢላቶ። ሕጂ እዚ ወላሂ ሽኩር ሰጊዱ ንረቢ ኣልሓምዱሊላህ بيتي يشبه بيت الرسول። ያ ኣላህ። መን ኣነ ገዛይ ሸሪፉኒ ገዛይሲ ገዛ ናይ ረሱል ለኣኑ ረሱል ጋሻ መጾም ኣለኩም ዶ ጣዓም ብሎም ما عندنا غير الماء ትሽዓተ ገዛ ናይ ረሱል ከምኡ ብሉ ነይሮም። ሕጂ እዚ እንታይ ስለ ዝነበረ እዩ ቀልቢ تعب لأجل الله ረሓ እዮም ዝብሉ ነይሮም። ኣይዋ። ምእንቲ ረቢ ክትዕብ ከለኹ፣ ናም፣ ራሓ። ራሓ ይስምዓኒ። ሕጂ ምሽ ንሕና ከምዚ ዓመተን ኣብ ዓረብ ዘለና ግዜ፣ ኣብ ደወል ዓረብ መሰለን ድሕር ሓደ ትፈትዎ፣ እቲ ዋና ናይቲ ስራሕ ወይ ከዓ ከፊልካ ተኾይኑ፣ ሓንሳብ ንዓስከ ጅምዓት ማዓለሽ እጃዛ እሞ ንዑ ስርሑ ኢሉ ኣስሪሑካ ጅምዓት ኣትዒበኩም መፍሩዝ ኢሎም መዓንቲ እጃዛኹም እያ ነይራ ገለ ተይልካ፣ ላ፣ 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 ላ። ባ፣ ተዓበ ክራሓ። ምእንታኻ ክንትዕብ ካልእ ዋላ በለና፣ ያኒ ማለት ክትሐጉሶ ኢልካ ኢኻ። ኣዋ። ላኪን እቶም ሰለፍ ሰሓባ እንታይ እዮም? ምስ ረቢ ዘለዎም ስብሓን። ሊላህ ኢሎም ክትዕቡ እንታይ ኮይኑ ይስምዖም? ራሓ። ራሓ። ናም። ብልዓክስ ክንዲ እቲ ተዓብ ኣጅር ከም ዘለዎ ስለ ዝፈልጡ። ኣይዋ፣ ክንዲ ሕፉት ተዓብ ሕጂ ብኸምኡ እያ ኣይዋ፣ ክነቕልላ ኢልና ኢና። ናም። እቲ ኣብነታት ሲ ናም፣ ንምንታይ ሽሙ ሓንሳብ ኣሎ ኣብነት ጌርካ ከተብሎ። ሰሒሕ፣ ስለዚ ሰሒሕ። ኩሉ ግዜ ድሕር ናይ ብሓቂ ንረቢ ከተፈቱ ብድኾነ ናም። ከፊልካ ድሕር ኮይኑ ኩሉ ቀሊል እዩ። ሕጂ እታ ጀና እታ ጀና። ብትፈቱ ትጸልኦ ገለ መለ። መካነ። ጸልማት ኣብ መስጊድ ክትከይድ፣ ውዱእ ቁሪ ጌርካ ክትገብር በል ሓንሳብ ኣሎ። ምሕጻብ ደድልየካ ነፍስኻ እውን ኣሎ። ናም። እዚ ኩሉ ክትገብር፣ ኩሉ ድሕር ርኢኻዮ ናይ ረቢ ሓጅ ክትከይድ ድዩ ክንደይ ተዓበት ልዮ። ናም። መስጊድ ክትከይድ ክሰግድ ድዩ፣ ናም። መሊስካ፣ ዘካ ክትገብር ድዩ፣ ረመዳን ድዩ ገለ፣ ኩሉ ሲ ናም። ሰብሪ የድልዮ። ክትጸውም እውን ቀደም ኣይዋ፣ ሓዝ ኮይኑ። ኣይዋ። ስለዚ ሓታ እታ ሰቡር እንታይ ኢሎም? እንታይ እታ ሽሙ እቲ ሰቡር ናታ? ናም። ሰቡር ዓላ ጣዓት ኢላ። ያ ሰላም። ጣዓ ንኽትገብር፣ ኣጅሪ ንኽትገብር፣ እቲ ረቢ ትእዛዝ ናይ ረቢ ክትፍጽም ናም። እንታይ የድልየካ? ሰብሪ ሰብሪ የድልየካ። የድልየካ። ናም። ወርዱ፣ ሰቡር ዓን መሓሪም ኣላህ። መሓሪም ኣላህ። ካብቲ ረቢ ተኸልከ ዝበለካ ኸዓ ናም። ካብኡ ሰብሪ ንኽትገብር ከኣ እንታይ የድልየካ? ናም። ሰብሪ ሰብሪ የድልየካ። የድልየካ። ናም። ከዛሊክ ሰብር ዓላ ኣቅዳር ኢላህ። ኣልሙእሊማ። ኣልሙእሊማ። ናም። ካብቲ ረቢ ዘውረደልካ ሓንሳብ ሓንሳብ ኣሎ። መሳኢብ። ሽግር፣ መሳኢብ፣ ጸገም ገለ ደውርደካ ኸዓ ሰብሪ። ሰብሪ ንኽትገብር ከኣ እዚ ናም። የድልየካ። ናም። ስለዚ ስብሓንላህ እዚ ተጌርካ እታ ጀና መጋሪጃ ናታ ኣዋ። ኻላስ ከፊትካ ምእታው ማለት እዩ። ናም። ኣንጻር ናይ እዚኣ ኸዓ እንታይ ኢሎምና ረሱል ሰለላሁ ዐለይሂ ወሰለም? ናም። ሑፈት ኣናር። ኣናሩ ብሸሃዋት። ያ ኣላህ። ኩሉ ነብስኻ ድበሎ ደስ ዝበለኒ ወኒ ናተይ ገለ ኢልካ ብስምዒትካ ጥራይ ትኸይድ ትኾንካ፣ ናም። እዚ እንታይ ካብ እንስሳ ዝፈልየካ እንታይ ኣሎ? ናም። ከምኡ ኣይኮነን። ናም። ካብ እንስሳ ዝፈልየና ብዙሕ ነገር ኣሎ። ካብ እንስሳ ዝፈልየና ኣላህ ረቢ ዘውረደልና እኮ ከረም፣ ራሕማ እዩ። ናም። ትእዛዝ ኣሎ። እዚኣ ግበርዋ፣ እቲ ጸጽቡቕ ግበርዎ ተባሂልና፣ እቲ ሕማቑ ተኸልከል። ተኸልከል ተባሂልና። ሕጂ ሲ እንስሳ ርኤ ሕጂ። መሰለን ደስ ኢላቱ ሓንቲ ነገር ጠምዩ። ኣብ ደይ ሕዛእቱ ኣትዩ። ኻላስ፣ ደይናቱ እዚኣ ግራት ናይ ዋና ኣይኮነት ኣይፈልጥ ገለ ኻላስ ኣብ ኣትዩ ድሌቱ ክገብር ይበልዕ። እታ ጀሃነም እውን ከምኡ እያ ደላ። ከምኡ እያ ማለት እዩ። ስብሓንላህ። ስለዚ ኸዓ እቲ ስቕ ኢልካ ብስምዒትካ ደስ ዝበለኒ፣ ድቃስ፣ ራሓ። ገለ መለ ራሓ፣ ድቃስ፣ ግዜ ካበይ ይኸይድ፣ እንታይ ትዛረብ፣ እንታይ ትገብር፣ ኣብ ምንታይ ትውዕል፣ ስቕ ኢልካ ለኸፍከፍ ወላ ኣብ ድኾነ ድዩ፣ ኣብ ስምዒትካ ድዩ፣ ገለ ዲቱ፣ ኻላስ፣ እዚ እቲ ናይ ነስኣላህ። ስብሓን። ሓታ ረኣዮ እሞ ከምዚ ኢሉ ዝኸይድ ሰብሲ፣ ሃል ካብ እንስሳ ዝፈልዮ ነገር ኣሎ፣ ላኪን ሙእሚን ሓላል ሓራም፣ ሓላል ሓላል። እዚኣ ረቢ እንታይ ኢሉ? ከምዚኣ፣ በዚኣ ኺዱ፣ በዚኣ ኣይትኺዱ። እዚ ኸዓ ንዓና ጥቕሚ እዩ። በዚ ዘይከይድ ተኾይኑ፣ ብስምዒቱ ጥራይ ዝኸይድ ተኾይኑ፣ እዚ ኸዓ እንታይ እታ ናይ ጀሃነም፣ ኻላስ መጋሪጃ ከፊቱ ምእታው ማለት እዩ። ነስኣላህ ልዓፊያ። ኣሚን። ናም። እዚኣ ምቕድም። እዚ፣ ያ ሰላም። እዛ በይነ ልኸውፍ ወረጃእ ትብል፣ ኢማም ነወዊ ረሕመቱላህ ዓለይሂ፣ ጠብዓን እቲ ኣርእስቲ ዝህብዎ ጥራሕ ንገዛእ ርእሱ ብዙሕ ሸርሕ፣ ብዙሕ ትንታኔ ዝደሊ እዩ። ካብቲ ኣጸቢቖም ኣሓዲስ ዝዘከርዎ ድማ ሓዲስ ኣብ ሪዋየት ኣልቡኻሪ ዘላ ሓዲስ ኣቢ ሰዒድ ኣልኹድሪ ረዲየላሁ ዓንሁ ኣነ ረሱሉላሂ ሰለላሁ ዐለይሂ ወሰለም ቃል ኢዛ ውዲዐት ልጀናዘቱ ዋሕተመለሃ ናስ أو الرجال على أعناقهم فإن كانت صالحة قالت قدموني قدموني وإن كانت غير صالحة قالت يا ويلها أين تذهبون بها يسمع صوتها كل شيء إلا الإنس ولو سمعه صعق ኢሎም። እዚ ሕጂ ናይ ብሓቂ ኣብ መንጎ ፍርሕን ተስፋን ሰብ ክኸውን ከም ዘለዎ፣ ሞት ምስ ሞትካ ክትከይድ እንከለኻ ክልተ ነገር እዩ ዘሎ፣ ከምቲ ዝበልናዮ፣ ወይ ሰናይ ግብሪ ኣሕሊፍካ ኣለኻ፣ ትህወኽ ኣለኻ ናብኡ ንክትበጽሕ። ኣይተደንጉኒ። ሕጂ ጀናዛ እንተ ደኣ ሞይቱ፣ ካብቲ ኢክራም ነቲ ጀናዛ ክትቀላጠፍ እዩ ደለካ። ሕጂ ጀናዛ ተቐብሩ ሰባት ክቀላጠፉ ሃታ ሃታ ክብሉ ትሪኦም። ሊኣኑ ኣምር ናይ ረሱል እዩ። ጀናዛ ቀልጥፍ፣ ወይ እንተ ደኣ ሕማቕ ኮይኑ ካባኹም ተላቐቕ ኣለኻ። በዓል ጽቡቕ ተኾይኑ ድማ ህዉኽ እዩ ደሎ። ቀዲሙኒ፣ ቀዲሙኒ እዩ ዝብል ዘሎ። እዚኣ እውን ናብቲ ናይ ኾፍ ወረጃ ዝበልናዮስ ናብኡ እያ ትሕብር ደላ ማለት እዩ። ነዓም፣ እዚ ሓታ ምልስ ኢልና ድሕር ርኢና፣ ኣብ ገለ ሓዲስ ኣሎ፣ ረሱል ሰለላሁ ዐለይሂ ወሰለም ኢሎም፣ ጋና እታ ሩሑ ክትወጽእ ከላ ጥራይ ቡሽራታት ኣሎ። ሱብሓነላህ። እንተ ደኣ ንጹህ ቀልቢ ኮይኑ፣ ሰናይ ስራሕ ይሰርሕ ነይሩ ኮይኑ፣ ሓታ እቶም መላኢካ ክመጹ ከለዉ፣ ወጅሆም ኣብየድ ዝኾነ፣ ኑር ዝኾነ ገጽ፣ ደበሽር ገጽ ሱብሓነላህ። እዮም ዝመጽዎ። إن الذين قالوا ربنا الله ثم استقاموا تتنزل عليهم الملائكة ألا تخافوا ولا تحزنوا። ያ ሰላም። ብልዓክስ ሕጂ ወላሂ ገለ ሰብ ኣሎ ጸሊም ነይሩ ኸውን ወላ ኖርማል ኸውን፣ የሕኩስ፣ ብርሃን ትርእየሉ። ብርሃን ትርእየሉ እቲ ገጹ ውልዕ ይብል። ሓደ በል ብልዓክስ ሓንሳብ ሓንሳብ ይብሸር ይሕጎስ። ሓታ እታ ሩሕ ክትወጽእ ከላ ሙምክን ሰህል ጌራ ትወጽእ። ጠብዓን ሓንሳብ ኣሎ፣ ወላ እውን ዝቕንዘው ሙእሚን ኣሎ። ለኣኑ ገለ ሰሓባ ድዮም ረሱል ኣብ ሰከራተል ሞት ተቐንዝዮም እዮም። ላኪን እዚ ኣጅርካ ክበዝሓ። ኣጅርካ ክበዝሓልካ እዩ። ላኪን ዓመተን ሱብሓነላህ ረቢ ከፍኩሰልካ። መራ ኑር ዝኾኑ እዮም ዝመጹ። ኣብሽሪ ያ ሩሕ ጠይባ ይበሽርዋ ማለት እዩ። ያ ሰላም። ካብዚ እዩ ዝጅመር እቲ ናይ ሙእሚን ቡሽራ ማለት እዩ። ሱብሓነላህ። ኻላስ ሕጎሱ፣ እታ ሩሕ ወስድዋ፣ ሽዕኡ ሓታ ሒዞማ ምስ ከዱ፣ ማሻኣላህ፣ ጥዑም ጨና እንዳኾነት፣ ሸውዓተ ሰማይ፣ من هذه الروح እንዳበሉ እቶም መላኢካ እንዳበሸርዋ ኸዱ ማለት እዩ። ክሳብ ድሕሪ ኣብ ሰብዓ ሰማዋት በጺሓ፣ ድሕሪኡ ናብቲ ተኣሽሙ ትመጽእ። ሕጂ እዚ ሙእሚን እንተኾይኑ፣ እንታይ ትብል እታ ጀሰድ? ጠዋሊ ጅናዛ ምስ ወሰድዎ፣ ምስ ጀሃዝዎ፣ ምስ ከፈንዎ፣ ሒዞማ ክኸዱ ከለዉ፣ እንተ ደኣ ሙእሚን ኮይና ተበሺራ እንድያ ደላ፣ እንታይ ትብል? ቀድሙኒ፣ ቀድሙኒ፣ ቀልጢፍኩም እስከ ኣፋንዉኒ። ለኣኑ ኸይር ይጽበየኒ ዘሎ እያ ትብል። ኣብቲ ቀብሪ ከይተረፈ ኸይር ይጽበያ ከም ዘላ ተበሺራ እያ። እዚ እየ እንዳ ቀድሙኒ ትብል በዚ ምኽንያት እዩ። ሓታ ድሕሪኡ ኢሎም ረሱል ሰለላሁ ዐለይሂ ወሰለም ምስ ተቐበረት፣ ምስ ኣተወት፣ ኣብቲ ቀብሪ ምስ ተደፈነ፣ ጠብዓን መላኢካ ክልተ መላካን መጹ፣ ክልተ መላኢካ ኣለዉ። እንታይ ይብሉ? ኣልሙንከር ወነኪር ይበሃሉ። መን ረቡክ? ይሓቱ። መን እዩ ረብኻ? ጠብዓን ረቢ ዝተቦቶ እዩ። ኣላሁ ረቢ ይብል። ወማ ዲኑክ? ዲን ልእስላም። ወመን ረሱሉክ? ረሱል ሰለላሁ ዐለይሂ ወሰለም፣ ነቢይ መሓመድ ሰለላሁ ዐለይሂ ወሰለም ይብል። እዚ ሽዑ ጠዋል ረበና ሽዑ ነቲ ቀብሩ ዋስዕ ገብረሉ፣ ሓታ ካብ ጀና ዝመጾ ንዕማ ይኽፈት። ካብኡ ዝመጽእ እቲ ናታ ጥዑም ጨናን፣ እቲ ናታ መታዕን ይሪኦ። ሓታ ይህወኽ። መታ ተቁሙ ሰዓ ይብል። መዓስ እያ እዚኣ ተኣሽሙ? የውመል ቅያማ ትኣክል ኢሉ ይህወኽ። በል ኢሎም ረሱል ሰለላሁ ዐለይሂ ወሰለም፣ ሰብ ድመስል ይመጾ። ጽቡቕ ተኸደነ፣ ወጅሁ ማሻኣላህ መልክዐኛ ዝኾነ፣ ጨንኡ ጥዑም፣ ዘረብኡ ጥዑም መጾ። ፈይብል ሕጂ፣ መን ኣንታ ለዚ ወጅሁካ ይበሽሩ ብኸይር? መን ኢኻ ገጽካሲ ኸይር ኸይር ጥራይ ይብሽር? እንታይ ይብሎ ሽዑ? ኣነ ዓመሉካ ሳልሕ። ያ ሰላም። ኣነ ናትካ ጽቡቕ ሰናይ ተግባር እየ፣ ሕጂ ከወንሰካ መጺ። ሱብሓነላህ። ኣይፍለጦ እንዳወነሶ ከሎ እንተ ኣዋና የውመል ቅያማ ትኣክል። ሱብሓነላህ። ላኪን እዚ ድሕር ቀይር ሙእሚን ኮይኑ ኢማን ዘይብሉ ሕማቕ ተግባራት፣ ነስኣላህ ልዓፍያ፣ ሕማቕ ትምኒት፣ ሕማቕ ንያ፣ ሕማቕ ስራሕ፣ ኩሉ ሰባት ዒቡ ዝነበረ ኣብዚ ዱንያ ወላ ምስ ረቢ ዝነበሮ ከማን ርክብ ደቋረጸ። እዚ እንታይ ይብል? እቶም መላኢካ ክትመጹ ከላ ጥራይ ይፈርህ። ምኽንያቱ እንታይ ኮይኖም እዩ ዝረኣይዎ እቶም መላኢካ? ሒሎም ሕጂ ናይ ቀልቢ እዩ። ጸሊም ዝገብሮምን ጻዕዳ ዝገብሮምን። ሱብሓነላህ። ኣይዋ፣ ጸሊም ቀልቢ ተኾይኑ፣ እስኻ ሕጂ ረኤ እንዶ፣ ድሕር ጸላም ኦክያለ ተኸዲንካ እንታይ ክኸውን እዩ? እቲ ብርሃን እንታይ ክኸውን እዩ? ጸሊም ዝብል። ጸልማት። ቀጠልያ ተኾይኑ፣ ቀጠልያ ኮይኑ እዩ ዝረኣየካ። ሳሕ? ሓቂ። ሕጂ ኸኣ እቶም መላኢካ ኣስለን ኑር ኑር እዮም። ላኪን ነቲ ብጸሊም ቀልቢ እዩ ዝሪኦ ዘሎ። ሱብሓነላህ። ጸለምቲ ኮይኖም፣ ዘፍርሁ ኮይኖም ይረኣይዎ እቶም መላኢካ። ምጀረድ ምስ ረኣዮም ይፈርሁ። ይፈርሕ። ይፈርህ። ፈሕጂ ኣኽሪጂ ያ ሩሕ ልኸቢሳ በሃሉ። ያ ኣላህ። እቲ ሩሕ ኸቢስ፣ እዚ ኩሉ ኸቢስ፣ እዚ ኩሉ ረቢ ኸሊቑካ፣ ንዕማ ሂቡካ፣ ርዝቂ ሂቡካ፣ ወላ ብረቢ ትኣምን። መሊስካ ክንደይ ነገር ትገብር ድሌትካ ኣብ ኣዱንያ፣ ንዓበል ሕጂ። ጽበዮ ነበረ፣ ሽዑ ናይ ብሓቂ ረኣዮ። ሽዑ እታ ሩሕ ምስ ከደት፣ ሓታ ሰማይ ኣይክፈተላን እዩ። ያ ኣላህ። ኣዑዙ ቢላህ፣ ጨና ናታ እቲ ዝኽፍኤ ሕማቕ ጨና። ኩሎም መላኢካ ሓታ እንታይ ይብሉ? ኣዑዙ ቢላህ፣ መን ሃዚሂ ሩሕ ምምቲና? ፉላን እብኑ ፉላን ይበሃል። እከለ ወዲ እከለ። ሓታ ካብ ሰማይ ይድርብዋ። ስለዚ ጠዋል እዚ ሰብ እዚ ምስ ሞተ ሽዑ እንታይ ይብል? ትጽበዮ ዘሎ ክንደይ ነገር ሽግር፣ ክንደይ ነገር መቕጻዕቲ ስለ ዝፈሊጡ ዘሎ፣ እንታይ ትብል ሽዑ እታ ተሰኪሞማ ዘለዉ ጅናዛ? ያ ወይለታ፣ ኣይነ ተዝሃቡና ቢሃ? ናበይ ኢኹም ትኸዱኒ? ኡይ ትብል፣ ኡይ። ናበይ ኢኹም ትወስዱኒ ዘለኹም? በጃኹም ኣይትውሰዱኒ። ረሱል ሰለላሁ ዐለይሂ ወሰለም ነዚኣ ከማን ክስከምዋ እቶም ሙእሚኒን ይካረጁ ቀልጢፎም ኢሉ። ክለሱ ኣለዎም ቀልጢፎም። ማ የስተህል፣ ያዕኒ፣ ናይ ረቢ ዘየበለሲ፣ ግቡእ ዘይሃበ። ስለዚ ኢሎም ረሱል ካብ ራሕማ፣ ላ ነስማዕሃ፣ ልኢንስ ወልጅን ማ ኣይስምዕዋን። እምበር ይስማዕ እዩ። ይስማዕ፣ እቶም ካልኦት እንስሳታት ከይተረፉ ይሰምዑ እዮም ኢሉ። ላኪን እዚ ራሕማ ንዓና እዩ። ከምኡ ሓንሳብ ከም ገለ ኢልና ተንሰምዕ እንታይ ምኾንና ነርና? ለስሕቅ፣ ያዕኒ፣ ተኣሽሙ ምኸደ። ሰብ ይደንዝዝ። ሰብ ምደንዘዘ፣ ኣብ ፊንት ምኣተወ። ካብ ምሒር ክንቀብሮ ከማን ኣይምኸኣልናን። ላኪን ራሕማ ናይ ረቢ ስብሓነ ወተዓላ ብዙሕ ኣሎ። እዚ ናይ ቀይቢ ነገር ረቢ ስብሓነ ወተዓላ ከዊሉልና። ንምንታይ? ንዓና ራሕማ እዩ። በል ብዙሕ ኣሎ ረሱል ሰለላሁ ዐለይሂ ወሰለም ዝበልዎ ኢሎም፣ ወላሂ ለው ተዕለሙና፣ ለው ተዕለሙና ማ ኣዕለም ኢሎም። እቲ ኣነ ዝፈልጦ ናይ ብሓቂ ፍልጠት የቂን ማለት እዩ፣ ብየቂን ሸክ ዘይብሉ ተትፈልጥዎ ኢሎም። እንታይ ኢሎም ረሱል ሰለላሁ? ለው ተዕለሙና ማ ኣዕለም ለደሐክቱም ቀሊለን ወለበከይቱም ከሲረን። ኣብ ኣዱንያ ሲ ብብኽያት መሕለፍኩማ። ወላ ሰሓቕ ዝበሃል ከማን ኣይመዘውተርኩምን ነርኩም። ላኪን እዚ ራሕማ ናይ ረቢ እዩ። ኩሉ ንምንታይ ኩሉ ነገር ኣይተነገርናን ወይ ኩሉ ነገር ከማን ረቢ ኣይርኣየናን? ራሕማ ንዓና እዩ። ከምዚ ኢልና ክንነብር ኣይምኸኣልናን። ሓንሳብ ንስሕቕ፣ ሓንሳብ ንዘናጋዕ፣ ሓንሳብ ሓታ ወላ ሞት ሕጂ ምስ ቀበርናዮ ደይ ንርስዖ ነርና ተንኸውን ከመይ ምኾነ ነይሩ ሓያትና? ክንነብር ኣይምኸኣልናን። ላኪን ረቢ ከም ንርስዕ ገይሩና ቀልጢፉ። እቲ ምርሳዕ ንገዛእ ርእሱ ሓንሳብ ሓንሳብ ራሕማ ናይ ረቢ። ናዓም፣ ፍዕለን ራሕማ ስለ ዝኾነ ረብል ዓለሚን ከምዚ ዝበሉና ገለ ግጥምቲ እንታይ ይብሉ? ወማ ሱምየ ልኢንሳኑ ኢላ ሊንስያኒ ወማ ሱምየ ልቀልቡ ኢላ ሊተቀሉቢ። እዚ ምርሳዕ ካልኣይ ካብቲ ራሕማ ናይ ረቢ፣ ብዙሕ ነገራት ኣብ ኣዱንያ ከለና ተኸዊሉ ኣሎ ከም ደይ ንሪኦ እምበር፣ ነቢ ዓለይሂ ሰላቱ ወሰላም ለውላ ኣን ተዳፈኑ ኢሎም፣ ለደዓውቱ ላህ ኣን ዩስሚዓኩም ኢሎም። ረብል ዓለሚን፣ ወይ ድማ ነንሕድሕድኩም ምቕባር ስኒ ክንገድፎ ኢና ድሕር ሎሚ ክሳብ ትብሉ ከይትበጽሑ እምበሪ፣ እንታይ ይግበር ኣብቲ ቀብሪ ድሰምዖ ስኒ መስማዕኩኹም ነይረ ኢሎም። ወሊዛሊክ እቲ ኩነታት ከቢድ እዩ። እምበኣረይ ነዚ ከቢድ ከምቲ ኣብ መእተዊ እውን ኢልካዮ ዝነበርካ ኩላ ግዜ ከምቲ ብቁርኣን ናይ ጀና እንድሕር ዘኪሩ ናይ ጀሃነም ይዝክር። ከምኡ ድማ ብዛ ሓዲስ እዚኣ ድማ ክልተ ዘኪሩልና። እቲ ጽቡቕ ስራሕ ድሰርሕ ዝነበረ እምበኣረይ ክሳብ ከምዚ እዩ። በጃኻትኩም ቀልጥፉ፣ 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 ድጽበየኒ ነገር ኣሎ ይብል። እቲ ካልኣይ ድማኒ፣ ነስኣሉላህ ሰላመተ ወልዓፍያ፣ ኣብ ሕማቕ ዝነበረ ድማ ናበይ ኢኹም ትወስዱኒ ዘለኹም ይብል። እምበኣረይ ንምንታይ እዩ ነዚ ሓዲስ እዚ ኣብዚ በይነ ልጀምዒ ኣልኸውፍ ወረጃእ ስኒ ብሓንሳብ ክኸይድ ኣለዎ ሰብ፣ ብተስፋ ክኸይድ ኣለዎ፣ ብፍርሒ ክኸይድ ኣለዎ። ክልቲኤን ማዕረ ማዕረ ክኸዳ ከም ዘለወን እዩ ከዘክረና ደልዩ። ናዓም፣ ስብሓንላህ። ኩሉ ሓዲስ ከምኡታት እዩ። ጠብዓን ሙምኪን ገለገለ ሓዲስ መጻና ክኸውን ከማን ምእንታን ካብኡ ተበጊስና ከኣ ነብል ኣሎ ድዩ ካልእ ሓዲስ ወላ ተወዲኡ? ካብቲ ሓዲስ እብኒ መስዑድ ኣሎ። ሓዲስ እብኒ መስዑድ ሕጂ እንታይ እዩ ድብል ደሎ? ቃለ ረሱሉላሂ ሰለላሁ ዐለይሂ ወሰለም፣ ኣልጀነቱ ኣቅረቡ ኢላ ኣሓዲኩም ሚን ሽራኪ ናዕሊሂ ድብል ኣሎ። ሚን ሽራኪ ናዕሊሂ ወናሩ ሚስሉ ዛሊክ ኢሎም። ስብሓንላህ፣ ፍዕለን ከምቲ ዝበልናዮ፣ እዚ ዝኾነ ነገርሲ፣ ብንእሽተ ምምክን፣ ንእሽተ ነገር ኣብ ጀና ክትኣቱ ትኽእል፣ ብንእሽተ ነገር ከማን ኣብ ናር ክትኣቱ ትኽእል ማለት እዩ። ስለዚ ሲ እንታይ ክንብል የብልናን፣ እዚኣ ንእሽተ እዚኣ ድያ ኢልካ ነቲ ጽቡቕ ስራሕ፣ ነቲ ሰናይ ተግባር ክትገድፎ የብልካን። ኣየናይ ረቢ ዝቕበለልካ? ምምክን እታ ንእሽተ ትብላ ክንደይ ኣለዉ ሳሊሕን ሕጂ ብምንታይ ጀና ኣቲኻ? በዛ ዝገብራ ከምዚኣ ዝነበርኩ ዘይግመት ዝነበረ ረቢ ጀና ኣትዎም ነይሩ። ስለዚ ብምንታይ እዩ ረቢ ዝርሕመካ? እንታይ ዓመል እዩ ዝቕበለልካ? ኣይንፈልጥን ኢና። ንሕና ሳብ ሰናይ ምግባር ክንዕቕ የብልናን። ዝኾነ ክንገብር ኣለና። በር እዚኣ ንእሽተ እዚኣ እታ ሽሙ ክተብል የብልካን፣ የብልካን። እተቁ ናር ወለው ብሽቀ ተምር። ትፈልጥ ኢኻ እታ ቅሳ ሕጂ ሓንቲ ካነ ፊ መን ካነ ቀብለኩም ኢሉና ረሱል ሰለላሁ ዐለይሂ ወሰለም። በቃያ ምን በቃያ በኒ እስራኤል። ያኒ ስራሓሲ ምንዝርና እዩ ነይሩ። ስራሓ ምንዝርና፣ ሽርሙጥና እዩ ነይሩ። ላኪን እንታይ ገይራ? ሓደ ከልቢ ሪኣ፣ ባላ ጸሚኣ ነይራ፣ ብጣዕሚ ጸሚኣ ነይራ። ምስ ጸምአት ሽዑ ኣብቲ ዒላ ኣትያ ማይ ሰትያ። ውፅእ ምስ በለት ሓደ ከልቢ ካብ ምሕር ጽምኣት ነቲ ጭቃ ክልሕስ ሪኣቶ። ውይ፣ ከምታ ረኺቡ ንነበረ ጽምኢ ረኺብዎ ኢላ ኸዓ እንዳወረደት ብናታ ሳእኒ ገይራ ክሳብ ዝጸግብ ኣስትያቶ። ሕጂ ሲ እዚኣ መን ግምታ? ከልቢ ኣስትያ። እሞ ድማ ኣብ ዝሙት ዝነበረት። ዝሙት ዝነበረት። ረቢ ቀፊሩላ፣ ርሒምዋ፣ ኣብ ጀና እትዋ ኢሎም ረሱል ሰለላሁ ዐለይሂ ወሰለም። ሕጂ እንታይ ማለት እዩ? ንእሽተይ ኢልካ ክትንዕቕ የብልካን ጽቡቕ ነገር። ወላ እንስሳ ኢልካ ክትጽብል የብልካን። ኣብ ዝኾነ ኸይር ምግባር፣ ኣብ ዱንያ መዝራዕቲ ኣልኣኺራ ስለ ዝኾነት፣ ኸይር ምግባር ንእሽተን ዓብን የለን። ጥራይ ረቢ ቀበለለይ። በይኑ ጀና ደእትወኒ ኣይፈልጥን እየ። ዳሕራይ ከኣ መሊስካ ኸማን ንእሽተ ነገር እያ ኢልካ ኸማን ሕማቕ ነገር ክትገብር የብልካን። ማዕጉል በዚኣ ደ ናር ክእትወኒ ገለ መለ ክትብል የብልካ። ለኣኑ ረሱል ሰለላሁ ዐለይሂ ወሰለም እንታይ ኢሎም? እቲ ሓንሳብ ጀምዑ ሓጠብ ኢሎሞም። ኣኪቦም፣ ኣኪቦም ክንዲ ምንታይ ሓዊ ኮይኑ። ዕንጨት ኣክቡ። ዕንጨት ኣክቡ ኢሎም። ንእሽተይ ቆቁርብ እዮም ኣምፅኦም። ከምኡ እዩ እቲ ዘንቢ፣ ከምኡ እዩ ዝእከብ። ንእሽተ፣ ንእሽተ፣ ንእሽተ ትብል፣ ወላ እቲ ጎቦ ኸማን ብምንታይ ዘበለ እዩ? ድሕር ርኢኻዮ ብፀፀር እዩ ጎቦ ኮይኑ። ስለዚ ድሕር ንእሽተ፣ ንእሽተ ኢልካ ንዒካዮ ኣይትገድፎን ኢኻ፣ ወልፊ ኾነካ እዩ። ንእሽተ ኢልካ ኣብ ደምካ ምስ ኣተወ ሽዑ ንኽትገድፎ እንታይ ኸውን? ሽግር ኾነካ። ክንደይ ኣለዉ ሕጂ ወላ ድኾነ መስተ ድዮም ክላመዱ ከለዉ፣ ስቕ ኢለ እኮ ከም ፃውቲ ማይ ሓዊስካ እንዶ ገለ ፈትን ገለ ኢሎምኒ ሲ፣ ቁሩብ ክፍትን ኢለ፣ ወላ ሓሽሽ ዝላመዱ ስቕ ኢሎም ሓንቲ መዓልቲ ጣዕሚ ሰበልክዋ ገለ ብንእሽተይ እዩ ዝጅመር እቲ ሙሲባ። ሸይጣን ከዓ ከምኡ እዩ፣ ንቅድም ኸጥዋ ኸጥዋ፣ ላ ተተቢዑ ኽጥዋት ሸይጣን ኢሉና ጎይታ። ምክንያቱ ንእሽተ ድሕር ኣቢሉካ ስጉምቲ ኸይድካ፣ ኸላስ፣ ካልኣይቲ እንዳወሰኽካ ኢኻ ትኸይድ። ስለዚ ከዛሊክ ክትንዕቕ የብልካን፣ እዚኣ ዘንቢ እንድያ፣ በዚኣ ዶ ናር ክእትወኒ እዩ ክትብል የብልካን። ለኣኑ ሓዲስ ኣሎ፣ ከዛሊክ ከምቲ ዝበልናዮ ሓዲስ፣ ብዙሕ ሓዲስ ኣሎ። እንታይ ኢሉ? ብሓንቲ ከሊማ እዩ ናር ጀሃነም ኣትዩ። ወላሂ ለን የቕፊረ ላሁ ለክ ኢልዎ። ኸላስ፣ እዚኣ እቲ ዝነበሮ ስራሕ ኩሉ ተበላሽዩ። ኩሉ ተበላሽዩ ሲ፣ ናር ኣትዩ ሲ፣ ነቲ ብጻኢ ብልዓክስ ረቢ ቀፊሩሉ። ስለዚ ዝኾነ ነገር እታ ናር ቀረባ ኣደላ፣ ብንእሽተ ምምክን ትኣቱ፣ እታ ጀና ከዓ ቀረባ ኣደላ፣ ምምክን ብንእሽተ ኸማን ጀና ክትኣቱ ትኽእል ኢኻ። እዚ እዩ እቲ ሓዲስ እዚኣ ማለት እዩ። ብኸምኡ እዩ እዛ ሓዲስ እዚኣ፣ "ኣልጀነቱ ኣቅረቡ ኢላ ኣሓዲኩም ምን ሽራኪ ናዕሊ ወናሩ ሚስሉ ዛሊክ።" ሕጂ እታ ናይ ጀና መእተዊ ከም ዝበልካዮ፣ ኣሕያነን ዝያዳ ንእሽተይ እንድያ ክንብል የብልናን። ፈነቢ ዓለይሂ ሰላቱ ወሰላም ሓደ እዋን ስትና ዓኢሻ ሓደ ኣብ ገዝአን ዝተገበረ ነጊራቶም። ንሱ ድማ እንታይ እዩ? ሓንቲ ስኒ ድሰኣነት መጺኣትኒ። ገለ ኣለኪ ዶ ምስ በለትኒ፣ ክልተ ቆልዑ ሒዛ መጺኣ፣ ሃሰስ ኢለ ድማ ሰለስተ ተምሪ ረኺበ ትብሎም። ኣብ ሓዲስ ሰሒሕ ኣሎ። ሰለስተ ተምሪ እዚአን እየን ደለዋኒ ኢላ ስትና ዓኢሻ ሂባታ። ሕጂ እንታይ ጌራ? ሰለስተ እየን፣ ንሳ ሳልሰይተን ነተን ደቃ ሓሓንቲ ተምሪ ሂባተን፣ እታ ሳልሰይቲ ድማ ንዓ ክትበልዓ ኢላ። ሕጂ እተን ደቃ ኣብ ኣፈን ኣትው ኣትው ኣቢለን፣ እዛ ሰበይቲ ብኣፋ ኣትው ከተብላ ምስ ደለየት ጠሚተንኣ ቁሊሕ ኢለን። ካብ ኣፋ ምልስ ኣቢላስ ኣብ ክልተ መቒላ ሂባተን። እዚኣ ዝረኣኽዋ ስኒ ናይ ብሓቂ ገሪሙኒ ኢላ ንረሱል ዓለይሂ ሰላቱ ወሰላም ትነግሮም ማለት እዩ። እንታይ ኢሎም ነቢ ዓለይሂ ሰላቱ ወሰላም? "ወጀበት ለሃል ጀና" ኢሎም። ጀና ተገቢእዋ ኢሎም። ጠብዓን ነቢ ዓለይሂ ሰላቱ ወሰላም "ወማ የንጢቁ ዓኒል ሃዋ።" ረብል ዓለሚን ዋሒ ኣውሪዱ፣ እዚ ስትና ዓኢሻ ዝረኣየቶ እዛ ሰበይቲ እዚኣ በዛ ስራሕ እዚኣ ጀና እትዋ እዩ ተባሂላ ማለት እዩ። ሕጂ እንታይ እዩ መዓኑ እታ ትሰርሕ ደላ፣ እታ ትመቅል ደላ ንውላዳ እዩ። ንውላዳ ድማ እታ ተምርስ ሽቅ ተምር እያ ገይራ ደላ፣ ኣብ ክልተ መቒላ ትህበን ደላ። በዚ ንውላድካ ድገበርካዮ ንትፈትዎ እኮ እንድሕር ደኣ ብጀና እትዩካ ሲ ርሑቕ ኣይትፈልጦ ተብሎ፣ ወላሂ እገለስ ተሸጊሩ ኣሎ፣ እገለስ ኣብ ከምዚ ዓዲ ኣሎ ስኒ ከምዚኣ ተሳኤ ቢሉ ኣሎ፣ ሓሚሙ ኣሎ ብሎኻ፣ ካብታ ዘላትካ ክትህብ ከለኻ ሲ ክንዲ ምንታይ ሓሰናት። ሕጂ እታ ንጀና ተእቱ ስኒ ኣይነይቲ ምዃና ኣይትፈልጣን ኢኻ፣ ጥራሕ እንታይ ኣዕማል ከተብዝሕ ከም ደለካ ማለት እዩ። ወላሂ እንታይ ድዩ፣ ሓደ ሰብ ክንዕቕ የብሉን። እዚኣ ንእሽተን ድያ፣ እዚኣ ኢለ ክስደቕ፣ እዚኣ ኢለ ክህብ፣ እዚኣ ኢለ ከዋፅእ ክብል የብሉን። ምክንያቱ ዓቕሚ ድሕር ገይሩ ረቢ ስብሓነ ወተዓላ ከምዛ ዝረኣናያ ፍርቂ ተምሪ ከይተረፈት፣ ሓንቲ ተምሪ ከይተረፈት፣ ብሰንኪ ሓንቲ ተምሪ ኣብ ጀና ኣትያ። ተቁላህ ወለው እሽ ብሸቅ ተምሪ ማለት እዩ። ሓማሽ ሸይ ረቢ ድሕር ተቐቢሉልካ፣ እቲ ኣገዳሲ ብዙሕ ኣይኮነ ወላ ውሕድ ኣይኮነ። ረቢ ጥራይ ይቀበለልካ፣ እሱ ጥራይ ክንርኢ ኣለና። ፍዕለን እዚ ኣርእስቲ ጀሚርና ንነዊሕ ግዜ ዝተዛረብናሉ፣ እዛ በይነል ኸውፍ ወረጃ፣ ኣብ መንጎ ፍርሕን ተስፋን ኮይንካ ናብ ረቢ ክትጓዓዝ ኣለካ ትብል ዓባይ ኣርእስቲ እያ ነይራ። ረቢ ስብሓን ወተዓላ በቲ ኢሎም ወይ ድማ ሰሚዖም ዝጥቀሙ ረቢ ክገብረና ንልምኖ እዩ። ክቡራት ኣሕዋተይ ኣሓተይ፣ እዚ ፕሮግራምና ክትከታተሉ ዝጸናሕኩም፣ እዚ ኣገዳሲ ዝኾነ ኣብ ህይወት ኣስላማይ ክትግበር ዘለዎ ዓብዪ ዝኾነ ኣርእስቲ ኢና ክንዛረብ ጸኒሕና። ረቢ ድማ ካብቶም ሰሚዖም ዘተግብሩ ክገብረና እንዳለመና፣ ነስተውዲዕኩም ላህ ወሰለ ላሁ ወሰለመ ዓላ ነቢይና ሙሓመድ። اللهم صل.